ክቡራት ተኸታተልቲ ንሎማዓንቲ ሒዘ መፅእ ዘለኹም መደብ ብዛዕባ ብኸመይ ናይ ውልቅኻ እቶት ተመንጩ ዝብል ዛዕባ ይኸውን። እዚ ሎማዓንቲ ሒዝናዮ መፂና ዘለና መደብ ናይ ውልቅኻ እቶት ብኸመይ ተመንጩ እቶት ክንብል ከለና ከምቲ ትፈልጥዎ ደሞዝ ክፍሊት ወይ ከዓ ሳላሪ ንብሎ ማለት እዩ ብቋንቋ እንግሊዝ። ስለዚ ካብ ስራሕቲ ትካላት ከይተፀበኻ ካብ ካልኦት ሰባት ቆፂሮም ንዓኻ ንኸስርሑኻ ከይተፀበኻ ብኸመይ ብናይ ገዛ ርእስኻ እቶት ክትዓብን ክትነብርን ትኽእል ብኸመይ ከተመንጭዎ ዝብል ነጥብታት ይኸውን። ሓደ ብሓደ ክንሪኦ ኢና ክሳብ መወዳእታ ክትከታተሉኒ ብኽብሪ ይዕድም። ኣብ ዓለም ሰለስተ ዓይነት መንገድታት ኣለዋ ሰባት እቶት ዝረኽቡለን ወይ ከዓ ምንጪ እቶቶም ዝኾና መንገድታት፣ ምንጪ ደሞዞም፣ ምንጪ ክፍሊቶም ዝኾና መንገድታት ሰለስተ ዓይነት እየን። እዚኣተን ሓደ ሓደ ክንሪአን ኢና ማለት እዩ በብሓደ። ተቐዳመይቲ መንገዲ እንታይ እያ? ብፕሮፌሽናዊ መልክዕ ወይ ሞያ ሰባት ከምቲ ኩልና ንፈልጦ ብናይ ዓለም መስርሕ ማለት እዩ ናብ ትምህርቲ ይኸዱ ካብ ህፃንነቶም ጀሚሮም መስርሕ ናይ ትምህርትን ፍልጠትን ሓሊፎም ንዕኦም ንብቕዓቶም ዝመዝን ኣገባባት መመዘኒ ብቕዓት ሚዛን ምስ ሓለፉ ብድሕሪኡ ብቑዓት ኮይኖም ዝተረኸቡ በቲ ዝደልይዎ ዓይነት ትምህርቲ መሪፆም ዘፅንዕዎ ድዮም በቲ ዝቐሰምዎ ፍልጠት ብኡ ድማ ንኸገልግሉ ወይ ንኽሰርሑ ብቑዓት ኮይኖም ተመሪቖም ሰርቲፊኬቶም ምስ ሓዙ ብሓደ ፕሮፌሽን ወይ ሞያ ክኢላታት ይኾኑ እሞ ኣብ ትሕቲ ኣስራሕቲ ትካላት ተቖፂሮም ይኹን ፕራይቬት ኦርጋናይዜሽንስ ተቖፂሮም ንኽሰርሑ ናይ ውልቀ ትካላት ይኹና ናይ መንግስታዊ ትካላት ይኹና ተቖፂሮም ንኽሰርሑ ብቑዓት ይኾኑ። ብድሕሪ እዚ ዝኽፈልዎ መጠን ገንዘብ ነቲ ናቶም ዘገልግልዎ ዘለዉ ሞያ ዝበቅዕ ስለ ዝኸውን በዚ መንገዲ እዚ ምንጪ እቶቶም ይገብሩ ማለት እዩ። ስለዚ እዚ ምንጪ እቶቶም ካብ ምንታይ እዩ ዝብገስ? በቲ ዝተምሃርዎ ወይ በቲ ዝሓዝዎ ፍልጠት እሞ ድማ ተመዚኖምሉ ብቕዓት ኮይኖም ዝተረጋገፅሉ ናይ ሞይኦም ወይ ናይ ፕሮፌሽኖም ማለት እዩ ዝኽፈልዎ ደሞዝ ወይ ክፍሊቶም እዚ ሓደ ምንጪ እቶቶም እዩ። ንኣብነት ዝተፈላለየ ዓይነት ሞያ ወይ ፕሮፌሽን ኣሎ ብዓለም ናይ ትምህርቲ ወይ መምህርና ናይ ሓኪም ምዃን ናይ ጠበቓ ምዃን ናይ ኢንጂነር ምዃን ናይ ዝተፈላለየ ዓይነት ማለት እዩ። እዚ ኩሉ እንታይ ንብሎ ፕሮፌሽናል ሞያታት ንብሎ ማለት እዩ። ስለዚ ሓደ ምንጪ እቶት እዩ እዚ። እቲ ካልኣይ ዓይነት ምንጪ እቶት ናይ ደቂ ሰባት ድማ ብመልክዕ ናይ ቢዝነስ ወይ ድማ ንግዲ እዚኦም ሰባት ድማ ካብ ንእስነቶም ይኹን ወይ ድማ ካብ ኣከባቢኦም ተፀልዮም ክኾኑ ይኽእሉ ወይ ኣብ ዙርዮም ብዝሪእዎ ዝነበሩ ንጥፈታት ወይ ካብ ስድሮኦም ብዝወረስዎ ዓይነት ባህሊ ወይ ድማ ተመክሮ ኣብ ናይ ንግዲ ዓለም ክዋፈሩ ይፀንሑ ወይ ድማ ኣብቲ ናይ ንግዲ ዝበሃል ቢዝነስ ንጥፈታት ወይ ሸቐጥ ምልውዋጥ ናይ ዕዳጋ ዝተፈላለዩ ዓይነት ነገራት ክነጥፉ ይፀንሑ እሞ በዚ መልክዕ እዚ ድማ ኣቢሎም ንሂወቶም ዝኸውን ምንጪ እቶት ካብኡ እንዳፈልፈሉ ይነብሩ ወይ ድማ ብኡ ይቕፅሉ ማለት እዩ። እዚ ከዓ ካልኣይ ዓይነት መስርሕ ናይ ምንጪ እቶት ናይ ደቂ ሰባት ኣብ ዓለም እዩ። ስለዚ እዚ ክትመሃሮ ትኽእል ኣብ ትምህርቲ ኣቲኻ ላይሰንስ ወይ ሰርቲፊኬት ክትወስደሉ ትኽእል ተመሪቕካ እውን ብኡ ክትወፅእ ትኽእል ወይ ድማ ብልምድን ተመክሮን እውን ኣጥሪኻ ብምርኣይ ኣብ ኣከባቢኻ ዘለዉ ነገራት ኣፅኒዕካ እውን ክትገብሮ ትኽእል ስለዝኾነ ግድን ኣቲኻ ክትመሃሮ ኣለካ ማለት ኣይኮነን። ወይ ፕሮፌሽን ወይ ሓደ ሞያ እዩ ክንብሎ ይንኽእል ኢና ምክንያቱ ክልተ ነገር እዩ ሞያ ክትገብሮ ትኽእል ኢኻ ሞያ ጌርካ ከም ውፅኢቱ ናብ ረብሓ ክትቅይሮ ትኽእል ኢኻ ንሞያኻ ናትካ ቢዝነስ ወይ ናትካ ትካል ትገብረሉ ማለት እዩ። እንተደይኮነ ግን መልክዕ ሞያኻ ይረኣና እውን ብልምድን ተመክሮን ኣጥሪኻ ጥራሕ ኣብኡ ኤክስፐሪንስ ብምሕዳር ክትሰርሓሉ ትኽእል ሞያ እዩ። ስለዚ እዚ ምንጪ እቶትካ ክኸውን ይኽእል ንእሽተይ ትካል ከፊትካ ከመይ ጌርካ ተከናውና ክሳራታት ናትካ ዕዳናትካ ረብሓታትካ ኣውዲልካ ደሚርካ መርሚርካ ክትፈልጦ ትኽእል ስለዝኾነ ማለት እዩ። ብተመክሮ እውን እዚ ግድን ብሞያ ክንብሎ ንኽእል ኢና። ስለዚ እዚ ካልኣይ ምንጪ እቶት ናይ ዓለም እዩ ማለት እዩ። ኣብ ዓለም ዘለዉ ደቂ ሰባት እዩ። እቲ ሳልሳይ ምንጪ እቶት እንብሎ ዘለና ግን ካብዚ ክልቲኡ ቀዲሙ ዝተጠቐሰ ወፃኢ እዩ። ካብቲ ቀዳማይ ብመልክዕ ትምህርቲ ወይ መስርሕ እትሓልፎ ናይ ሰርቲፊኬት ይኹን ናይ ምምራቕ ይኹን ናይ ሓደ ብቑዕ ሞያ ምስኡ ዝራኸብ ኣይኮነን። ከምኡ ዘለካ ኮይንካ ዘይኮንካስ ወላ ሓንቲ ደይብልካ ማለት እዩ። ካብቲ ቅድሚኡ ዝነበረን ካብዛ ናይ ቢዝነስ ዝበልናያ እውን ብዛዕባ ተመክሮ ናይ ንግዲ ትፈልጦ ነገር የለን ወይ ዘፅናዕካዮ የለን ብዛዕባኡ ዘካፈለካ ሰብ የለን። ግን ካብዛ ክልቲኡ ቅድሙ ዝተጠቐሰ ዓይነት ምንጪ ናይ እቶት ዝኾነ ናይ ሞያ ክእለት ናይ ሞያ ፍልጠትን ናይ ሞያ ብቕዓትን ወይ ድማ ናይ ንግዲ ወይ ናይ ቢዝነስ ልምድን ነፃ ዝኾነ እቲ ሳልሳይ ማለት እዩ። ካብ ክልቲኡ ነፃ ኮይንካስ እንድሕር ደኣ ከም ሰብ ኣብዚ ናይ ክልቲኡ ዝተጠቐሰ ቀዲምና ዝጠቐስናዮ ወላ ሓንቲ ክእለት እንተዘይብልካ ወላ ሓንቲ ዓቕሚ እንተዘይብልካ እንታይ ክትገብር ትኽእል? ስለዚ እታ ሳልሰይቲ ብኸመይ ናይ ውልቅኻ ዕቤት ብኸመይ ናይ ውልቅኻ ምንጪ እቶት ከተማዕብል ትኽእል
ኣብዚ ዓይና ፀቂጥና ክንዛረብ ማለት እዩ መጀመርታ ብብዛሕትኡ ግዜ ዋላ ብዝንሪኦ ሰባት ወላ ኣብ ስደት ወፂኦም ካብ ሃገሮም ኣብ ሃገሮም ምናልባት ገለ ዝሰርሕሉ ባይታ ነይሩ ክኸውን ይኽእል ብሓፂሩ ናብ ስደት ምስ መፁ ብሓድሽ ዓይነት ከባቢ ግን ክሳብ ብቲ ነቲ ከባቢ መሲሎም ክሳዕ ዝኸዱ ክሳዕ ምስቲ ከባቢ ዝወሃሃዱ ነዊሕ ዝበለ ግዜ ንበይኖም ኮይኖም ከሕልፍዎ ወይ ድማ ካብ ቁፅፅር ወይ ካብ ኣስራሕቲ ትካላት ነፃ ጥራሕ ነቲ መነባብሮኦም ዝኸውን ገንዘብ እንዳተኸፈሉ ጥራሕ ክሓልፉን ክነብሩን ትሪኦም ኢኻ ማለት እዩ ስለዚ ወይ ናይ ቋንቋ ናይቲ ዓዲ ፀገም ክኾኖም ይኽእል ምልካት ክሳዕ ተጥሪ ናይ ሓደ ቋንቋ ምውህሃድ ምስቲ ሲስተም ክሳዕ ተጥሪ ኣብ ሓደ ዓዲ ወይ ኣብ ሓደ ሃገር ማለት እዩ ዘሎ ክፉት ግዜ ብኸመይ ናብ ውልቃዊ ረብሓኻ ትቕይረሉ ሜላን ኣገባብን ኢና ክንሪኢሎም መዓንቲ ማለት እዩ ስለዚ ብኸመይ ናይ ውልቅኻ እቶት ተመንጮ ተቐዳመይቲ ነጥቢ ኣብ ውልቃዊ ዓቕምታትካን ውሽጣዊ ክእለታትካን ተመሊስካ ምፍታሽ ማለት እዩ እዚ ማለት ምስ ገዛ ርእስኻ ምምካር ማለት እዩ ወይ ናብ ገዛ ርእስኻ ቁልሕ ምባል ዝቁፅረካ ትካል ተዘይረኺብካ ተስራሕካ ኣስራሕ እንድሕር ዳኣ ተዘይረኺብካ ግድን ኣይኮንካን ከተማርር ወይ ኣብ ዘለኻዮ ጥራሕ ጠጠው ኢልካ ንዝኾነ ዝመፀካ ዕድላት ፍሉይ እንተመፀ ዕድል ኢልካ ክትፅበ ስለዚ ናብ ገዛ ርእስኻ ምጥማት ከድልዩ ማለት እዩ ናብ ገዛ ርእስኻ ምጥማት ከድልዩ ክንብል ከለናስ እንታይ ማለትና እዩ ኩሉ ሰብ ናቱ ነናይ ገዛ ርእሱ ዓቕምን ፍሉይ ክእለትን ሓይልን ተዋሂብዎ እዩ ማለት እዩ ጥራሕ ኣብ ምንታይ ትፀገም ኣብ ናይ ምልላይ ዓቕሚ ወይ ናይ ምልላይ ብቕዓት ኩሉ ሰብ ሓደ ዓይነት ዝኾነ ናይ ምልላይን ምፍታሽን ዓቕሚ ንገዛ ርእስና እውን እኮ ክንድቲ ዝኣክል ኣይንፈልጣን ኢና ስለዚ ኩሉ ሰብ ንገዛ ርእሱ ክንድቲ ዝኣክል ስለ ዘይፈልጣ ወይ ክንድቲ ዝኣክል ስለ ንውሽጢ ኣትዩ ዘይፍትሻን ዘይምርምራን ኣብኡ እዩ ዘሎ ትፍልልይ ዝፍጠር ገሊኡ ሰብ ብቕልጡፍ ንገዛ ርእሱ ፈቲሹን መርሚሩን እንታይ ዓቕምታት ኣለዎ እንታይ ብልጫታት ኣለዎ ቀልጢፉ ኣስተውዒሉ ናብ ረብሕኡ ዝቕይረሎ ገሊኡ ግን ናብ ውሽጢ ነብሱ ብዙሕ ዕድል ናይ ምሕሳብን ምስትንታንን ግዜ እውን ዘየሕልፍ ኣሎ ንገዛ ርእሱ እውን ከምቲ ድለ ደይፈልጣ ሰብ ኣሎ ስለዚ ንገዛ ርእስንኻ እንድሕር ዳኣ ከምቲ ዝድለ ደይትፈልጣ እንድሕር ዳኣ ኮይንካ ውሽጣዊ ዓቕምኻን ክእለታትካን ከምቲ ዝድለ እንድሕር ዳኣ ጓሕጒሕካ ደይትፈልጦ ኮይንካ ዘለካ ብልጫታትን ፍሉይነትን ካብ ካልኦት ሰባት እንድሕር ቀልጢፍካ ዘይተመዛዝኖን ደይርዳእካ እንደይተስተውዕሎ እንድሕር ዳኣ ኮይንካ ኣለኻ ኣብዚ ዝመፅእ እቲ ምድሓር ወይ ድማ እቲ ፀገም ማለት እዩ ትላጊ ናይ ምግባር ወይ ናይ ምድሓር ወይ ድማ ድሕር ሰብካ ናይ ምትራፍ ኣብዚ እዩ ዝመፅእ ስለዚ ከምዚ ንኸይመፅእ ወይ እዚ ዓይነት ፀገማት ንኸየጋጥም ብቕልጡፍ እንታይ እዩ ፍሉይ ክእለትካ እንታይ እዩ ፍሉይ ብልጫታትካን ተውህቦታትካን ብእንግሊዝ ስኪልስ ወይ ድማ ታለንትስ እዩ ዝበሃል ስለዚ ናትካ ታለንት ወይ ድማ ናትካ ስኪልስ ብቕልጡፍ እንድሕር ዳኣ ኣንቢብካ ናብ ረብሓኻ ክትቅይሮ ዘይትኽእል ኮይንካ ኣብዚ እቲ ፀገም ይፍጠር ስለዚ ኩሉ ግዜ ንገዛ ርእስኻ ክትጥምት ኣለካ ክትብል ከለካ እንታይ እዩ ሎሚ ከምዚ ንሪኦ ዘለና ብዙሕ ዓይነት ዕድላት እዩ ደሎ ምክንያቱ ካልእ ትረፍ ዘስራሕካ ትካል ዘስራሕካ ገዛ ከይደለካ ዘስራሕካ ኦፊስ ከይኳሕኳሕካ እውን ብኣብ ኢድካ ዘሎ መሳለጥያታት ካብ ናይ ሞባይልካ ጀሚርካ ካብ ናይ ኮምፒተር ጀሚርካ ካብ ናይ ዝተፈላለዩ ናይ ኦንላይን ሰርቪሳትን ኣገልግሎታትን ጀሚርካ ክትረብሓሉ ትኽእል ስለዝኾነ ማለት እዩ ንክትረብሓሉ ግን ሓንቲ ነገር ተድልየካ ምስ ገዛ ርእስኻ ምዝርራብን ምፍታሽን ማለት እዩ በየናይ መንገዲ ኢኻ ክትረብሓሉ ትደሊ ዘለኻ ስለዚ እንታይ ዓይነት ዓቕሚ ኣለካ ውሽጥኻ ነዚ ዘለካ ዓቕሚ ድማ ብኸመይ ምስ ተቐሪብልካ ዘሎ ዝተፈላለዩ ዓይነት ኦፖርቹኒቲስ ወይ ዕድላት ንክትዓብየሉ ትኽእል ዝገብር ዓይነት ዝተፈላለዩ ኦፖርቹኒቲ ካብ ሞባይልካ ንባዕላ ጀሚራ ማለት እዩ ሞባይልካ ንባዕላ ዓባይ ናይ ስራሕ ዕድል እያ ስለዚ ካብዚኣ ጀሚርካ ብኸመይ ኢኻ ምስኣ ተወሃሂድካ ክትሰርሕ ካብ ኢድካ ዘላስ ዓባይ ናይ ስራሕ ዕድል እያ ትኸፍተልካ ስለዚ ብኸመይ ምስኣ ተወሃሂድካ ክትሰርሕ ትኽእል እታ ቀዳመይቲ ምግንዛብ ትጅመረላ ነጥቢ እያ ማለት እዩ ስለዚ ነዚኣ ነጥቢ እዚኣ ንክትጅመር ከዓ ዘለካ ፍሉይ ታለንት ኤንድ ስኪልስ ምስትውዓል ክድሊ እዩ ማለት እዩ ንኣብነት ኣብ ናይ ደቂ ኣንስትዮ እንድሕር ዳኣ ኮይኑ ሕጂ ብዝቐለለን በቲ ኖርማልን ኢና ንጅምር ዘለና ምክንያቱ ከምቲ ቀዲምና ዝበልናዮ ፍሉይ ዓይነት ብቕዓት ናይ ሞያ ይኹን ናይ ትምህርቲ ብስለት ኣይፀንሐን ክኸውን ይኽእል ወይ ዕድል ናይ ትምህርቲ ኣይረኸብካን ክትከውን ትኽእል ወይ ኣይረኸብክን ክትኮን ትኽእል ወይ እውን ከም ዝበልናዮ ናይ ቢዝነስ ወይ ናይ ንግዲ ንጥፈታት ዘላማምደካ ኣካል ወይ ድማ ዘላማምደካ ኣካል ናይ ተመክሮ ዕላል ዘሕልፈልካ ናይ ተመክሮ ምልውዋጥ ዝገብረልካ ሰብ ኣብ ከባቢኻ ይፀንሐን ክኸውን ይኽእል ስለዚ ነዚ ከምዚ ዓይነት ነቒፋታት ወይ ነዚ ከምዚ ዓይነት ከምዚ ስለዝኾንክ እየ ከምዚ ስለዝነበረ ከምዚ ስለዝኾንክ እየ ድብል ከምዚ ዓይነት ብሌምስ ኣብ ገዛ ርእስና ወይ ከምዚ ገይረ ቅድም ተማሂረ ነይረ እንተዝኸውን ከምዚ ገይረስ ሒዘ ነይረ እንተዝኸውን ነገር ከምዚ ስለዝሓለፈን ንቐደም ካብ ምባል ነፃ ወፂና ኣብቲ ብሕጂ ዘሎ ዝበለፀ ክንርኢ ወይ ብሕጂ ዘሎ ንቅድሜና ዘሎ ዝበለፀ እንተቋመትና ዝሓሸ እዩ ማለት እዩ
ስለዚ ተቐዳሚት ንገብራ ዘለና ፍሉይ ተኽእሎታት ንኣብነት ጓል ኣንስተይቲ ኮይንና ከም ብጓል ኣንስተይቲ ክጅምር ማለት እዩ ደቂ ኣንስትዮ ኮይነን ኣብ ላዕሊ ላዕሊ ነገራት ከይከድና ኖርማል ንጓል ኣንስተይቲ ከም ሰሓቢ ነገር ዝኾነ ነገራት ናይ ዴኮሬሽንስ ድዩ ናይ ስነ ፅባቐ ፀጉሪ ርእሲ ድዩ ናይ ስነ ፅባቐ ናይ ቆርበት ድዩ ናይ ኣለባብሳ ክዳን ድዩ ናይ ዝተፈላለየ ነገር ናይ ብዙሕ ማለት እዩ ኣብ ከምዚ ነገራት ፎካስ እንድሕር ኣለዋ ኮይኑ ኢንተረስት ናታ ናይ ውሽጣ ወይ ድማ ስኪልስ ንብሎ ዘለና ወይ ትኽእለታ ኣብ ከምዚ ዓይነት እንድሕር ኣስተውዒላትላ ንነብሳ ማለት እዩ ገዛ ርእሳ ነብሳ ክተፅናዕ ከላስ ኣነስ ከምዚ ኣለኒ ካብ ካልእ ሰብ ኣብ ከምዚስ ብፍሉይ ይግደስ ከምዚ ብፍሉይ ኣብ ፅቡቅ ኣብ ከምዚ ይከናኸን ወላ ኖርማል ኣብ ናይ ፍላወርስ ኣብ ናይ ዕምባባታት ምስ ኔቸር እንድሕር ፅቡቅ ዝኾነ ናይ ግዜ ምሕላፍ ኣለዋ ኮይኑ ዕምባባታት ብፅቡቅ ትከናኸን ወይ ከምዚ ምሻሉ ከምኡ ዓይነት ባህሪ ከምኡ ዓይነት ፍሉይ ነገር ንገዛ ርእሳ እንተስተውዒላትላ እዚ ብድሕሪ እዚ ከምዚ ምሻሉ ካብ ካልእ ሰብ ከዓ ብብዝሒ ዘይርአ ግን ንሳ ነብሳ ኣብ ገዛ ርእሳ ብፍሉይ ተስተውዕለሉ ከምዚ ዓይነት ነገራት ተሎ ብድሕሪ እዚ ሓደ ስኪል ወይ ሓደ ታለንት ከም ዘለዎ ኣፅኒዓ ኣላ ነዚ ከመይ ጌራ ናብ ረብሓኣ ክትቅይሮ ትኽእል ክትሓስብ ኣለዋ ማለት እዩ ልክዕ ከምቲ ናይ ደቂ ኣንስትዮ ንብሎ ዘለና ብደቂ ተባዕትዮ ድማ ከምኡ ፍሉይ ዝበለ ነገር ካብ ናይ ካልኦት መዛንኹም ኣብ ውሽጥኹም ወይ ኣብ ገዛ ርእስኹም እንድሕር ኣስተውዒልኩም ፍልይ ዝበለ ተውህቦ ከም ዘለኩም እንድሕር ኣሚንኩምላ ንውሽጥኹም ማለት እዩ ዋላ ምስ ሰብ ዘይክትዛረብሉ ትኽእሉ ኢኹም ተውህቦካ ገድን ኣይኮንካ ኣንስ ከም ዝተውህቦ ኣለኒ ከምዚ ወላ ሰብ ዘይመስከረልካ ክኸውን ይኽእል እዩ ምክንያቱ ክትሰርሓሉ ስለ ዘይረኣየካ ከመይ ገይሩ እሞ ሰብ ከምዚ ለካ ስኻስ ከምዚ ንፉዕ ኢኻ ስኻኩ ከምዚ ፍልይ ድበልካ ኢኻ ካባና ክብለካ ይክእል እዩ ምክንያቱ ኣብ ባይታ ኤክሰርሳይዝ ክትገብሮ ኣይረኣየካን ዘሎ ስለዚ ብውሽጥኻ ግን ንዓኻ ዝርዳእካ እንድሕር ኮይኑ ካብ ምስ መዛኑኻ ወይ መፃወትካ ወይ መተዓለልትኻ ፍልይ ዝበለ ክእለት ከም ዘለካ እንድሕር ትፈልጥ ኮይንካ ወይ እውን ወዲ ኮይንካ ናይ ምግቢ ፍልይ ዝበለ ኣሰራርሓ ኣብ ምግቢ ትግደስ እንድሕር ኮይንካ ፍልይ ዝበለ ክእለት እንተለካ ማለት እዩ ኣብ ናይ ኣከዳድና ትግደስ እንድሕር ኮይንካ ወይ ድማ ካብዚ ካልእ ወፃኢ ማለት እዩ ኣብ ስነ ፅሑፋት ትግደስ እንድሕር ኮይንካ ኣብ ናይ ምስትንታን ናይ ምምኽኻር ዓቕሚ ናይ ምልዝዛብ ፍልይ ዝበለ ክእለት እንድሕር ኣለካ ኮይኑ ንዝተባኣሱ ከምዚ ናብ ንምትዕራቕ ከተምፅእ ትኽእል ፍልይ ዝበለ ክእለት እንተለካ ኮይኑ ወይ እውን ዋዛ መስሓቅ ዕላል መስሓቅ ፀወታታት ዋዛ ናይ ዋዛ ፍልይ ዝበለ ሂመር ንብሎ ከምዚ መስሓቅ ዝኾነ ነገር እንድሕር ኮይንካ ወይ ፍሉይ ነገር ክእለትን ብቕዓትን እንተለካ ካብ ካልኦት ዝፈልየካ ምዃኑ እንተስተውዒልካሉ ብዛዕባኡ ክትሓስብ ኣለካ ማለት እዩ ስለዚ ጓል ኣንስተይቲ ኮይንካ እውን ብዛዕባ እቲ ፍሉይ ክእለት ክትሓስብ ማለት እዩ ወዲ ተባዕታይ ኮይንካ እውን ብዛዕባ እቲ ፍሉይ ክእለትካ ክትሓስብ ኣለካ ማለት እዩ ብድሕሪ እዚ ሓሳባት ላሰልካዮ ኣርባሓ ድዩ ጠቓሚ ማለት ኣርባሓ ድዩ ወይስ ጠቓሚ ድዩ ወይስ ዓዕናዊ ድዩ ክንፈልዮ ኣለና ኩሉ ግዜ ንሕብረተሰብ ዘይርብሕ ወይ ድማ ጠለባትና ኣብ ዕዳጋ ብፖዚቲቭ ዳ እምበር ብኔጌቲቭ ኣሉታ ዘይኮነሲ ኣርባሓ ዝኾነ ነገር ነቲ ሕብረተሰብ ጠቓሚ ምዃኑ ሎንግ ተርም ዝኸደልካ ንነዊሕ ግዜ ዝኸደልካ ዓይነት ክእለት እንድሕር ደኣ ከም ዘለካ ውሽጥኻ እንድሕር ደኣ ኣስተውዒልካ ኣረጋጊፅካን ብድሕሪኡ ብኸመይ ከም ትብገሰሉ እዩ ክኸውን እቲ ካልኣይ ነጥቢ ማለት እዩ ስለዚ መጀመርታ ኣብ ገዛ ርእስኻ ዘለካ ዓቕምን ፀጋም ፍሉይ ክእለታትን ተውህቦን ኣለሊኻ ሓሳባት ኣሰላሲልካ ብኸመይ ከርባሓካ ይኽእል ማዕረ ማዕረ ንዓኻ ከርባሓካ ከሎ ንሰብ ድማ ብኸመይ የርብሖ ብኣወንታዊ መልክዕ ጠሚትካን ኣመዛዚንካን ንነዊሕ ግዜ ክቕፅል ይኽእል ድዩ ሎንግ ተርም ከጓዕዘካ ይኽእል ድዩ ሰባት ከይሃሰየ ምስ ሰባት ከየኳራረየ ወይ ድማ ንዓኻ ቫልዩ ናትካ ከየጉደለ ክብርኻ ስምካ ከይበለለን ከየባላሾን ንነዊሕ ግዜ ከፅንሐካ ዝኽእል ዓይነት ክእለት እንድሕር ዳ ከም ዘለካ ውሽጢ ገዛ ርእስኻ ተገንዚብካ ኣለኻ ማለት ኮይንካ ብኸመይ ነዚ ክእለት እዚ ካብ ሓሳብ ወፃኢ ናብ ተግባር ትልውጦ ክትሓስብ ተኻልኢት ነጥቢ ትኸውን ማለት እዩ ስለዚ ተኻልኢት ነጥቢ ድማ ካብ ሓሳባት ወፃኢ ናብ ተግባር ክልወጥ ኣለዎ ሓሳብ ናብ ተግባር ተዘይተለዊጡ ኩሉ ግዜ ልክዕ ከምዚ ዝተኣከበ ደበና እሞ ፀኒሑ ድሕሪ ቁሩብ ግዜ ሰዓታት ግን ፋሕ ኢሉ ዝብተን ሓሳባት ድማ ልክዕ ከምኡ ፋሕ ኢሉ እዩ ዝብተን ስለዚ ሓሳብ ብቕልጡፍ ናብ ተግባር ተዘይተለዊጡ በናኒ እዩ ማለት እዩ ስለዚ ኣብዚኣ ተኻልኢት ፀገም እንታይ መብዛሕትኡ ግዜ ሰብ ተበጊሱ ወላ ብሓሳባቱ ተበጊሱ ኣነስ ከምዚ ዓቕሚ ኣለኒ ፍሉይ ዓቕሚ ከምዚ እውን ኣለኒ ምሻሎ ካብ ካልእ ሰብ እንፈልየኒ ርእየ እውን ክገብሮ ይክእል ንምንታይ ኣብ ሓሳብ ጥራሕ ስለ ዝዕፆ ኣብ ሓሳብ ጥራሕ ስለ ዝዕገት ናብታ ተግባር ንክወርድ ተፀግሞ ስለዚ ሓሳባት ብቕልጡፍ ናብ ተግባር ተዘይተለዊጡ በናኒ እዩ ድሕሪ ቁሩብ ግዜ ተመሊስና እንድሕር ደኣ ናብታ ዘበገስናዮ ሓሳብ ናይ ቅድሚ 3 መዓልቲ ዋላ ይኹን ድሕር ደኣ ናብታ ዘበገስናዮ ሓሳብ ተተመሊስና ከምቲ ናይ መጀመርታ ግዜ ክንሓስቦ ከለና ኣይንተባባዕን ኢና
ሙሉእ ብሙሉእ እዚስ ሓደ ግዜ ሓሲበዮ ዝነበርኩ እዩ በዓል ፈልጥ ኢልና ኢና ሸለል ኢልና ንግድፎ ማለት እዩ። ስለምንታይ ኣብታ እዋናዊት ግዜን ሰዓትን ሽዑ ተረዲኣትና ከላታ ህሞት ምስ ርእስና እንዳተላዘምና ከለና ናይ ብሓቂ ምስ ገዛ ርእስና እንዳዕለልና ከለና ዝሓሰብናዮ ሓሳብ ንዕኡ ብግቡእ ኣፅኒዕና ሒዝና ናብ ተግባር ስለዘይለወጥናዮ ድሕሪ ቁሩብ 3-4 መዓልቲ ወይ ድሕሪ ሰሙን እቲ ሓሳብ ሃፊፉ ንረኽቦ ብድሕሪኡ ንክንምለሶ እውን ኣዝዩ ኣሸጋሪ እዩ። ምክንያቱ ናይ ብሓቂ ዲና ከምኡ ኢልና ሓሲብና ነርና ምክንያቱ እቲ ምስ ገዛ ርእስና ዘዕለልናዮ ህሞት ተመሊስና ክንፈጥሮ እውን ስለዘይንኽእል ወይ ተመሊስና ክንፈጥሮ ናይ ዘይምኽኣል ዕድል ክህሉ ስለዝኽእል ናይ ብሓቂ ድየ ከምኡ ሓሲበ ነይረ ኢልና እውን ክሳዕ ምስ ገዛ ርእስና ምጥርጣር ኢና ንወርድ ማለት እዩ። ስለዚ ካብዚ ንክንገላገል እቲ ዝሓሰብናዮ ዘለና ሓሳብ ምስ ገዛ ርእስና ተማኺርና ዘለና ውሽጣዊ ዓቕምታትን ክእለትን ከንፀባርቕ ይኽእል ኢልና እንድሕር ንሓስብ ኣለና ኮይንና ናብ ረብሓና ክንልውጦ ንኽእል ኢና ኢልና ንሓስብ እንተለና ነዚ ሓሳብ ብቅልጡፍ ናብ ተግባር ክንልውጦ እዩ ጥራሕ ዘለና ማለት እዩ። ካልኢት እዚኣ ምስኣታ ኣሳሲራ ትኸይድ ማለት እዩ። መብዛሕትኡ ግዜ ሰብ ሓሳባት ይሓስብ እሞ እዚ ውሽጣዊ ዓቕምን ክእለትን ከም ዘለዎ ናብ ረብሕኡ እውን ክቕይሮ ከም ዝኽእል ይርድኦ እዩ ይርድኦ እሞ ግን ብኸመይ ከም ዘከናውኖ ጥራሕ እዩ ዘይገሃደሉ ሽዑ ንሽዑ ማለት እዩ። ኣብ ርእሲ እዚ ሰብ ከም ሰብ ምዃኑ መጠን እንታይ ዝደልዮ ነገር ኣሎ ምስ ከምኡ ሰብ ክማኸርን ክዕልልን ይደሊ ቅድሚ ዝኾነ ሓሳቡ ናብ ባይታ ምውራዱ ወይ ናብ ተግባር ምልዋጡ ንመቕረብቱ ወይ ድማ ፈተውቱ ብዛዕባ እቲ ዝሓስቦም ዘሎ ነገራት ከካፍሎም ይደሊ ማለት ሓደ ብዛዕባ እቲ ዝሓስቦ ዘሎ ምስ ገዛ ርእሱ ዝተማኸሮን ንዕኡ ንገዛ ርእሱ ቁኑዕ ኮይኑ ዝተረኣዮን ብካልእ ዓይኒ ሸነኽ ከመይ ይጥመት ክፈልጥ ይደሊ ማለት ካብ ንገዛ ርእሱ ንላዕሊ ኣውፂኡ ብካልእ ዓይኒ ሰብ ክሪኦ ይደሊ እቲ ጉዳይ ከምኡ እውን ብተወሳኺ ምኽሪ የድልዮ ክኸውን ይኽእል እዩ ምኽሪ ናይ ፈተውቲ ወይ ናይ ቀረብቲ ከድልዮ ይኽእል እዩ። ስለዚ ንምኽሪ ኢሉ እውን ብዛዕባ ጉዳዩ ወይ ብዛዕባ ዝሓስቦ ዘሎ ቅድሚ ናብ ተግባር ምልዋጡ ምስ ሰባት ክዘራርባሉ ይደሊ እዚ ንቡር እዩ ማለት እዩ ወይ ባህርያዊ እዩ። ካልእ ካብ ዝሓሊፉ እውን ሓደ ግዜ ክሳብ ኣስጋኢት ማለት እዩ። ስለምንታይ እዩ ሰብ ኣብ ሰብ ዝምርኮስ ሓደ ግዜ ሰብ ኣብ ሰብ ዝምርኮስ ምኽሪ ክደሊ ከሎ ደገፍ ክደሊ ከሎ ካብኡ ሓሊፉ ግን ብዙሕ ግዜ ሰብ ንክውስነልና እውን ኣብ ሰብ ምምርካስ እውን ኣላ እዚኣ እታ ዝኸፍአት ማለት እዩ። ሰብ ክውስነልካ ዘይኮንካ ኣብ ሰብ ትምርኮስ ወይ ንሰብ ትፅግዖ ንከማኽረካን ንክድግፈካን ክኾን ይኽእል እዩ ናብ ምውሳን ግን ክበፅሕ የብሎን። ሓሳባትካ ቁኑዕ ኮይኑ እንተተረኣይካ ንዓኻ ማለት እዩ ብዓይኒ ሕብረተሰብ እውን ቅቡል ምዃኑ እንድሕር ዳኣ ዝርዳእካ ኣሎ ኮይኑ ክትሰርሓሉ ከም ትኽእል እውን እንድሕር ዳኣ ዝርዳእካ ኣሎ ኮይኑ ማለት እዩ ክትወፀሉ ንስኻ ክትዓብየሉ ከም ትኽእል እንድሕር ዳኣ ንገዛ ርእስኻ ተጋሂድላን ኣሚንካላን ማለት እዩ ጠለብ እንድሕር ዳኣ ዝርከበሉ ኮይኑ ሓሳባትካ ባይታ ናይ ጠለብ ከም ዘለዎ እንድሕር ዳኣ ኣስተውዒልካ ሓሳባትካ ክትሸጠሉ ትኽእል ዕዳጋ ከም ዘለዎ እንድሕር ዳኣ ኣስተውዒልካ ኮይንካ ከማኽረካ ሰብ ንቡር እዩ። ካብኡ ሓሊፉ ግን ኣብቲ ናትካ ሓሳባት ክውስንን ካብ ሓሳብ ሓሊፉስ ክሳብ ውሳነ ክበፅሕን ግን ከተፍቅደሉ ኣይግባእን እዩ ማለት እዩ። እዚ ክንብል ከለና ምኽርታት ብኩሉ ዓይነት ሓሳባት ወይ ብኩሉ ዓይነት ኣንፈታት ኣዘዋዊርካ ክትሪኦ ንቡር እዩ። ንዓኻ እውን ካልእ ተወሳኺ ሓሳብ ከምፀልካ ክእል ብካልእ ጠሚትካ ዘይትፈልጥ ሸነኽ ንዓኻ ደጋፊ ብዝኾነ ማለት እዩ ክዕቤካ ዝኽእል ነገር እዚኣ ከምዚኣ ተወሲካላስ ዝበለፀት ምኾነት ኢልካ ነይራ ከምዚ እውን ከሎ ከምዚኣ እውን ተትገብር ከምዚኣ ምስዚኣ ተትወሃድ ሽዑ ኣብዚ ከምዚ ከይድካ ከምዚ ክትገብር ትኽእል ኢኻ ኣለዉ ድፈልጡኒ ከምዚ ከማፀልካ የገለ እንድሕር ዳኣ ኮይኑ እዚ ብጣዕሚ ሃናፂ ከም ርእይቶ ማለት እዩ። ኣብዚ ናይ ስኪልስ ኤን ታለንት ግን ንስኻ ንገዛ ርእስኻ ዝኣመንካላ ስለዝኾነ ነቲ ካልእ ሰብ ዘይክረኣዮ ይኽእል እዩ ሓደ ግዜ ማለት ናይ ኩሉ ሰባት ተሓሳስባ ሓደ ዓይነት ኣይኮነን ንስኻ ብፍሉይ በዛ ናይ ውሽጣዊ ክእለትካን ዓቕምን ከም ትወፅእ ተረዲእካ ኣሎ ኣሚንካላ ኣለኻ ንገዛ ርእስኻ እቲ ካልእ ሰብ ግን ዘይከኣምነሉ ይኽእል እዩ ንዓኻ ዘይኮነ ዘይኣመነልካስ ኣብቲ ዓይነት ስራሕ ወይ ኣብቲ ዓይነት ዝሓስቦ ዘለካ ሓሳባት ዘለዎ ኣረኣእያ ፍልይ ዝበለ ክኸውን ይኽእል እዩ ምናልባት እትብልዎ ዘለካ ሓሳባት ንዕኡ ከም ኣዝዩ ከም ዝምሻሉ ዓብ ነገር ከም ዘይኮነ ወይ ድማ ጥራሕ ነገር ከም ዝኾነ ናይ ሓሳባዊ ጥራሕ ዝኾነ እምበር ናብ ተግባር ክልወጥ ከም ዘይክእል ገይሩ ክሓስቦ ይኽእል እዩ። ስለዚ ኣብ ናይ ኣተሓሳስባ ፍልልይ ክህልወኩም ስለዝኽእል ነቲኦም ትውከሶም ዓይነት ሰባት ነቲ ርድኢትካን ኣተሓሳስባ ናትካን ክድግፍዎ ዝኽእሉን ከዕብልካ ዝኽእሉን ዓይነት ምዃኖም ኣስተውዒልካ ተቕረብካዮም እውን ተመራፂ ማለት እዩ። ስለዚ ምኽሪ ክትረክብ ትኽእል ኢኻ ግን ኣብዚኣ ማለት እዩ ቀንዲ እቲኣ ፀገም ትቕየር ወይ ቀንዲ ፀገም ኣብዚኣ ተጋጥም ሓሳባት ናብ ተግባር ኣብ ምቅያር ዘሎ ማለት እዩ ግዜ ብጣዕሚ ዝወስድ ኣብዚ ነዊሕ ግዜ ሰባት ጠጠው ይብሉ ሓሳባቶም ናብ ተግባር ከይተለወጡ እሞ ብድሕሪኡ እቲ ላጊንግ ናይ ታይም ኣብዚ ንነዊሕ ይኸውን ብድሕሪኡ ምስልቻው መፅእ ብድሕሪኡ ተስፋ ምቑራፅ መፅእ ብድሕሪኡ እቲ ሓሳብ ጠቕላላ
ከም ዘይነበረ ይጓሓፍ ማለት እዩ ከም ዘይነበረ ይድርበ ስለዚ ናብ ዝኾነ ነገር ዓወት ንክንበፅሕ መጀመርያ ተዘበግሰና ሓሳብ እዩ ሓሳብ ናብ ተግባር ተዘይተለዊጡ ግን ትርጉም ዝበሃል የብሉን በናኒ ስለዚ ሓሳባትና ኣብ ክድግፉ ዝኽእሉ ዓይነት ሰባት ወይ ከባራትዑና ዝኽእሉ ዓይነት ሰባት መሪፅና እንተቐረብናን እንተኣማኸርናን ዝሓሸ እዩ ማለት እዩ ካብዚ ሓሊፉን ገዛ ርእስና እንድሕር በዓልና ኣሚንናላ በዓልና ክንወፅእ ንኽእል ኢና ደገፍ ናይ ሰብ የድልየና እንተኢልና እውን ደገፍ ናይ ሰባት ክንሓትት ንኽእል ኢና ክውስኑልና ግን ከነፍቅደሎም ኣይግባእን ማለት እዩ ወሰንቲ ኩሉ ግዜ በዓልና ገዛ ርእስና ኢና ክንከውን ዘለና እንድሕር ዳ ኣብ ስራሕናን ብቕዓትናን ውሽጣዊ ክእለትናን ኣሚንናሉ ማለት እዩ ስለዚ ሓሳባት ብቕልጡፍ ናብ ተግባር ክልወጡ ኣለዎም ነጥቢ ሓሳብ ናብ ተግባር ክቕየር ከሎ ኣብታ ናይ ምስግጋር ዘላ ማለት እዩ መድረኽ ናብ ተግባር ክንቅይሮ ተዳሊና ኣለና ተበጊስና ኣለና ንበል እታ ናይ መጀመርታ ንገብራ ነገር እንታይ ናብ ዕዳጋ ምኻድ ክእለትና ሒዝናስ ናብ ኢና ንኸይድ ናብ ዕዳጋ ኢና ንኸይድ ዘለና ብቕዓትን ፍሉይ ዓቕምን ሒዝና ናብ ዕዳጋ ኢና ንወርድ ልክዕ ከምቲ ሓደ ሓረስታይ ናይ ደርሆ ፋብሪካ ዘለዎ እሞ ደርሆኡ እንቋቑሖ ምስ ኣፍርያ እቲ እንቋቑሖ ፍርያት ሒዝዎ ናበይ ዝኸይድ ናብ ዕዳጋ እዩ ዝኸይድ ኣብዚኣ ግን ክንፈልጣ ዘለና ናበይ ናይ ዕዳጋ እዩ ዝኸይድ ናብ ዕዳጋ ናይ እንዳ ክዳውንቲ ድዩ ዝኸይድ እንቋቑሖ ሒዙ ወላስ ናብ ዕዳጋ ናይ ኣስቤዛ ናብ ዕዳጋ ናይ ኣስቤዛ እዩ ዝኸይድ ስለዚ ብልክዕ ናይ ዕዳጋ እዩ ዘዋፅኣና መርሚርና ክንፈልጥ ኣለና ማለት እዩ እንታይ ዓይነት ብቕዓት ኣበይ ናይ ዕዳጋ ይሽየጥ ፈሊና ክንፈልጦ ክንክእል ኣለና ወይ ድማ ንመን ዓይነት ጠለብ ካብ መን ንረክብ ካበይ ይመፀና እቲ ጠለባት ናትና ዝጠልቡና ኣካላት መን እዮም ክንፈልጥ ኣለና ደቂ ተባዕትዮ ኮይኖም እንድሕር ደኣ ናይ ከምቲ ዝበልናዮ ናይ ዲዛይን ምግባር ክእለት እንድሕር ደኣ ኣለዎ ኮይኑ ንመን ይስራሓቱ ንደቂ ተባዕትዮ ድዩ ወላ ንደቂ ኣንስትዮ ተኮይኑ ስለዚ ሰንተር ናይ ዕዳግኡ ናቱ ወይ ጠለብ ናቱ ዝጠልባሉ እተን ደቂ ኣንስትዮ ስለዝኾና ኣብቲ ዝገብሮ ሼር ዝገብሮ ክእለታቱን ዓቕሙን ሞር ታርጌት ናቱ ናብ ደቂ ኣንስትዮ ዝገበረ ክኸውን ኣለዎ ማለት እዩ እቲ ዘፍርዮ ፍርያት እቲ ዝገብሮ ዲዛይን ንብሎ ዘለና ስለዚ እቲ ናቱ ርክብ ክድልድል ኣለዎ እቲ ናቱ ማሕበራዊ ዝርግሐ ክደላደል ኣለዎ ኣፍልጦ ክረክብ እንድሕር ዳ ኮይኑ ሊንክ ክፈጥር ኣለዎ ሶሻል ሊንክ ክፈጥር ኣለዎ ማሕበራዊ ርክባት ከብዝሕ ወይ ከዛይድ ኣለዎ ማለት እዩ ከምኡ ልክዕ ጓል ኣንስተይቲ እንድሕር ዳ ኮይና ድማ እንድሕር ዳ ፅቡቅ በቲ ዝቐለለ ክንጅምር ናይ ምቕናሽ ድዩ ናይ ዝተፈላለየ ዓይነት ክእለት ናይ ፀጉሪ ክእለት ናይ ምምርማር ካልእ እውን ሓሳባት ክህልዋ ክእል እዩ ጓል ኣንስተይቲ ኮይና በዚ ብዝቐለለ ኢና ንጅምሮ ዘለና እምበር ብዙሕ ምዕቡል ሓሳባት እውን ክህልዎ ንኽእል እዩ ከምኡ እንድሕር ዳ ኮይነን ከዓ ንመን እዩ ታርጌት ናተን ንምሉእ ዓይነት ሕብረተሰብ እንድሕር ኮይኑ ፅቡቅ ንዝወለዳ ኣዶ ቆልዑ እንድሕር ዳ ኮይና ትሓስብ ተላ ታርጌት ናታ መን ወይ ዕዳጋ ናታ መን ተን ዝወለዳ ማለት እዩ ንሰብ ሓዳር ተኮይኑ ንሰብ ሓዳር ንብሕጂ ክምዕብላ ዝደልያ ንኣሽቱ እንድሕር ኮይኑ ንኣሽቱ ስለዚ ናብ መን ኢና ንደልዮ ዘለና እቲ ናትና ፍሉይ ዓቕምን ክእለትን ኣብ መን ከይዱ ክሽየጠልና ወይ ብመን ክግዝኣልና ወይ ክጥለበልና ኢና ንደልዮ ዘለና ፈሊና ነፅንዕ እሞ ብድሕሪኡ ምስቶም ዝደለናዮም ዓይነት ክንሸጠሎም ንደሊ ዘለና ኣካላት ወይ ድማ ሊንክስ ነዛይድ እዚ ሊንክ ናትና ብዝተፈላለየ መንገዲ ክነዛይዶ ንኽእል ኢና ብኣካላዊ ምቅርራብ ወይ ድማ ብኣካላዊ ምፍላጥ ከነዛይዶ ንኽእል ኢና ከይድና ክንላለ ንኽእል ኢና ኣብ ዝተፈላለየ ገጣሚታት ምክንያት ብምግባር ኣብ በዓላት ድዩ ኣብ ዝተፈላለየ ነገር ክንተኣኻኸብ ከለና ወይ ብኣውደ ኣመት ነገር ድዩ ብዝኾነ ነገር ሶሻል ጋዘሪንግ ዝተፈጠረ ከምዚ ጀሚረ ኣለኹ ኣነ ከምዚ ክእለት ኣለኒ ኢልካ ብተብዓት ክትወፅእ ኣለካ ኣድቨርታይዝ ክትገብር ኣለካ ማለት እዩ ንናትካ ስራሕ ንናትካ ትካል ወይ ሞያ ኣድቨርታይዝ ተዘይጌርካሉ ካልእ ሰብ መፅኡ ንዓኻ ዘወዓውዓልካ ስለዘየለ ባዕልኻ ንገዛ ርእስኻ ከም ትካል ቆፂርካ ኣድቨርታይዝ ክትገብር ኣለካ ማለት እዩ ስለዚ ካብዚኣ ድማ እታ ወግዓዊት መስርሕ ናይ ዘለካ ብቕዓትን ክእለትን ኣብ ዕዳጋ ናይ ምቕራብ ትጅምር ኣለካ ማለት እዩ ብድሕሪ እዚ ኣብቲ ኣድቨርታይዝ ክትገብር ከለካ ንነፍስካ ከተፋልጥ ከለካ ኣብቲ መጀመርያ ደረጃ ዘሎ ማለት እዩ ገለ ስራሓት ሒዝካ እቶም ተዓዘብትካ እውን እንዳለለካዮም ክኸውን ኣለዎ ስራሕትካ ብምንፅብራቕ ክኸውን ኣለዎ ትትገብሮ ምውዕዋዕ ማለት እዩ ትትገብሮ ምፍላጥ ምዝተፈላለየ ኣካላት ዝተፈላለየ ስራሓትካ እንዳፀባረቕካ ኦረዲ ዝተራሕካዮም ገለገለ ንኣሽቱ ነገራት ከም ዘለውካ ብምርኣይ ብምእማን ስለዝኾነ ማለት እዩ ሰብ ርዩ ስለዝኣምን እውን እንዳርኣኻ ከምዝን እዚ ከምዚ ዓይነት ስራሓት እዚ ናተይ እንዳበልካ ከተፋልጦ ትኽእል ኢኻ ብድሕሪኡ ዳይ ምህዋኽ እዩ ሰብ መብዛሕትኡ ግዜ ቀልጢፉ ክዕወት እዩ ዝደሊ ቀልጢፉ ነገራት ኩሉ ክሳኽዓሉ ክከናወነሉ እዩ ዝደሊ እዚኣታ ብጣዕሚ ካልእ ኣስጋኢ ዝኾነት ነገር ማለት እዩ
ኩሉ ግዜ ኣብ ምህዋኽን ኣብ ናይ ምቕልጣፍን ስምዒት እንድሕር ደኣ ኣሎ ኮይኑ ሓደ ሰብ ክዕወት ዘለዎ ተኽእሎ ኣዝዩ ፀቢብ እዩ። ምክንያቱ እንድሕር ደኣ ናይ ምህዋኽ ስምዒት ቀልጢፍካ ናይ ምዕዋት ስምዒት ቀልጢፍካ ዝደለኻዮ ናይ ምርካብ ስምዒት ቀልጢፍካ እቶት ንኸተኻዕቢ ዝገብር ስምዒት እንድሕር ደኣ ኣሎ ኮይኑ ትርበሽ እንድሕር ደኣ ኣለኻ ኮንካ ማለት እዩ ወይ ትርበሽ እንድሕር ደኣ ኣለኹ ኮንኪ እዚ ኣዝዩ ኣስጋይ ምክንያቱ ኣይቐፅለካን እዩ ድሕሪ ነዊሕ ግዜ ሲ ነብስኻስ ኣብቲ ዝደልያ ደረጃ ክትሪኣ ኣይትኽእልን ኢኻ ነዊሕ ከይተጓዓዝካስ ኣብ ሓፂር ግዜ ተስፋ ክትቆርፅ ትኽእል ኢኻ ማለት እዩ ምክንያቱ ኩሉ ግዜ ዓወት ብፃዕሪ እዩ ዝመፅእ ግዜ እውን ይሓትት እዩ ግዜ ይጠልብ እዩ ስለዚ ህውኽ ነገር ኩሉ ግዜ መወዳእታ ኣይፀንሕን ወይ ከምዚ ንነዊሕ ዝኸይድ ኣይኮነን ቀልጢፍካ ክትረኽቦ ትደሊ ነገር ወይ ቀልጢፍካ ትረኽቦ ነገር ነዊሕ ኣይፀንሓልካን እዩ ንነዊሕ ዝኸይድ ፅልዋ የብሉን ስለዚ እቲ ግዜ ወሲዱ ቀስ ብቐስ ዝስራሕ ግን ንምሉእ መዋእሉ ኸማን ከፅንሐካ ይኽእል እዩ ከምታ ልክዕ ኣንተ መጀመርታ ዝጠቐስናያ ሎንግ ተርም ንነዊሕ ግዜ ክኸደልካ ዝደሊ እንዲኻ ትገብር ዘለኻ ስለዚ ኣብ ዕዳጋ ክትወርድ ክትጅምር እንከለኻ ቀልጢፈ ዘይተዓወትኩ ቀልጢፈ ብዙሕ ሰባት ዘይፈለጡኒ ቀልጢፈ ብዙሕ ዘይተላለኹ ክንድቲ ዘየእተኹ ክትብል የብልካን ምስ ግዜ እዩ ኩሉ ግዜ ዓወት ምስ ግዜ ማለት እዩ ግን ምስኡ ከዓ ማዕረ ማዕሪኡ ብዘይጎድል መጠን ከዓ ፃዕሪ ክህልዎ ኣለዎ ብዘይጎድል መጠን ከዓ ተስፋ ከይተቆረፀ ፃዕሪ ንጥፈትን ክህልዎ ኣለዎ ማለት እዩ ኣክቲቭ ዝኾነ ወይ ንጡፍ ዝኾነ ንጥፈታት እንዳካየድካ ምስ ዝኸውን እንዳወሰድካ እምበር እንዳጎደልካ ምስ ዘይከውን ኣብ መወዳእታ ክትዕወት ዘለካ ተኽእሎስ ኣዝዩ ብዝለዓለ መጠን እዩ ማለት እዩ እዚ ታህዋክ ክትህሉ የብላን ታህዋክ እንተላ ኩሉ ግዜ ተስፋ ምቑራፅን ምፅላእን ኣሎ ትፀልኦ ነቲ ሒዝካዮ ዝፀናሕካ ሞያ ኸማን ተፍቅርካዮ ትፀልኦ ምክንያቱ ብቕልጡፍ ፍረ ስለዘይትሪእሉ ዘለካ ስለካ ትፀልኦ እዚ ንዓይ ዝኸውን ኣይኮነን ካልእ ክደሊልካ መሊስካ ናብ ካልእ ትኣቱ ማለት እዩ ስለዚ እዚ እቲ ዝኸፍአ እዩ ኣብ ሓደ ዘይምቋም ኣዝያታ ዝኸፍአት ነገር እያ ስለዚ ተስፋ ከይቆረፅካን ብምሉእ ትዕግስትን ማለት እዩ ብቐፃልነትን ፃዕርኻ እውን ከይጉደልካን እንድሕር ደኣ ንቕድሚት ቀፂልካ ዘይትዕወተሉ መዓልቲ የለን ኣብኡ ድማ ናይ መዓልቲ ናይ ገዛ ርእሳ እንታይ ብልጫታት ትፈጥረልካ እውን ኣይትፈልጥን ኢኻ ማለት እዩ ብተስፋ ኩሉ ግዜ ትጓዓዝ ከለኻ ንቕድሚት ሲ መዓልቲ እውን ናይ ገዛ ርእሳ ፍሉይን ሓድሽ ነገር ሒዛ ስለትመፅእን ሓደ ኣጋጣሚ እውን ክስተት ትኸውን ማለት እዩ ንዓኻ ብፍሉይ ኣጉሊሁ ከውፀካ ዝኽእል ክንዲ ዝሓስቦ ነዊሕ እውን ደይ ክትከይድ ትኽእል ኢኻ ጥራሕ ተስፋ ከይቆረፅካ ንነዊሕ ከም ትቕፅል ጌርካ ምስራሕ ማለት እዩ ስለዚ ናይ ውልቅኻ እቶት ከተመንጩ ይከኣል እዩ ፍሉይ ዓቕሚ ተውህቦታትን ክእለታትን ከም ዘለካ እንድሕር ደኣ ተገንዚብካ ማለት እዩ እዚ ፍሉይ ንብሎ ዘለና ማራ ፍሉይ ክኸውን ኣየድልዮን እዩ ወላ ኖርማል ክኸውን ይኽእል እዩ ግን ካብ ካልእ ሰብ ከፍለየካ ዝኽእሲ ንስኻ ተኣምነሉ ንስኻስ ንገዛ ርእስኻስ ተኾርዓሉ ዓይነት ፍልይ ዝበለ ጠቓሚ እሞ ከዓ ናይ ገዛ ርእስኻ ብመፅናዕቲ ዘምፀኻዮ ኣይኮነ ግን ተዋሂብካ ተውህቦኻ ከም ዘለካ ኣለሊኻ ናብ ረብሓኻ እንድሕር ደኣ ለዊጥካዮ ዘይክትዕወተሉ ዘሎ ተኽእሎ ኣዝዩ ፀቢብ እዩ ስለዚ ብዓቕሊ ምስራሕ ጥራሕ እዩ ማለት እዩ ብተስፋ ከይተቆረፀ ከምኡ እውን ፃዕሪ ዘይብሉ ዓወት ኣብ መወዳእታ ዓወት ኣይኮነን ክህሉ እውን ኣይክእልን እዩ ማለት እዩ ከይፃዕርና ነምፅኦ ዓወት መብዛሕትኡ ግዜ ነዊሕ ኣይፀንሕን እዩ ቀልጢፉ እዩ ዝበንን ስለዚ እዘን ዝተጠቐሳ ዝተፈላለዩ ዓይነት ሓሳባት ብምርዳእ ውሽጥኹም ኣለሊኹም ክትብገሱ ትኽእሉ ኢኹም ማለት እዩ ከምኡውን ማዕረ ማዕረ ኣብዚኣ ሓንቲ ከይተጠቐሰት ክትተርፍ ዘይብላ እንታይ ኣ ኩሉ ግዜ ንሓደ ዘለለናዮ ውሽጣዊ ዓቕምን ብሉፅነትን ተዘያማዕቢልናዮ ትርጉም የብሉን ማለት እዩ ልክዕ ምስቲ ኩሉ ግዜ ሰብ ሓድሽ ዝደሊ እቲ ዘለና ክእለት ድማ ከመይ ጌርና ኣብ ልዕሊ ልዕሊኡ እንዳወሰኽናሉ ንኸይድ እንዳዕበናዮ ንኸይድ ባዕልና ንገዛ ርእስና ምስ ገዛ ርእስና እንዳተዘራረብናን ዝተፈላለየ ዓይነት መወከሲ ፅሑፋት ድዩ መወከሲ ናይ ሓሳባት ናይ ሰብ ብምቕባል ድዩ እንተጠቂምና ከነማዕብለሉ ክንክእል ኣለና ማለት እዩ ኣብ ርእሲ ዘለዎስ ክንውስኸሉ ክንክእል ኣለና ብሉፅ ዝኾነ ስራሓት ከም ዝኸውን እንዳገበርናዮ ክንከይድ ኣለና ብድሕሪ እዚ ድማ ኣብ መወዳእታ ክንዕወት ናይ ግድን ክኸውን እዩ ማለት እዩ ስለዚ እዚአን ዝጠቐስኳን ብኸመይ ናይ ውልቅኻ እቶት ተመንጩ ኣብ ዝብል ሓሳባት እየን ዝምርኮሳ ዝተፈላለየ ሓሳባትን ርእቶታትን እንተለኩም ኣብ ታሕቲ ክፅሕፍዎ ትኽእሉ ኢኹም ኣብ ዝመፅእ ዘሎ ብካልእ ዝተፈለየ ትሕዝቶ ይኹን ወይ ብተመሳሳሊ ነዚ ክቕፅለልኩም ትደልይዎ እንትኾንኩም እውን በዚ ክንመፅእ ንኽእል ኢና ስለምክትታልኩም ከመስግነኩም